باسم سلاسي باسم آب وولد ومنفس قدوس أحد أملاك آمين. سلام كريستوس مسكلاتنا هون كم يسميتكم سراك زاير أملاك زاير أملاكنا يخبري مسجن الشمبار كم كل شيء مزحف فرا لسان زكرسان زلنا ما بحيزلكم صغار أبز حالفه صبوسنا مقبار زبل نسكت ريد تحت الناس برينا نيرنا حج لما صلوت بآبو بخمي قلة دورتكم رينا لو قبلكم صلوت مس إجابة الراخب مثال اليوم صلوت من قصة سمعت إنك حلو آداويوم صلوت نفسي تتنفس له أير يوم صلوت نأجاننتي إن شنفلو مسارحيوم صلوت كابدوي إن فوق له مدحانيت يوم مارساك صلوت انتي مالت بخانو مسحاتته صلوت إن نحنقولنا كاب كله على ما حساب تواصئو نبتي تدلنا تدالينا زلو تسفى سمياوي دما كم زتأمت يقبر نوصيت صلوت دما بخمزي يقلص صلوت ጥንቁቅ ዓቃል ተጻዋሪ ጽኑዕ ሓዳግ ትገብረካ ስለዚ ብልብኻ ብብርሃን ኣምላኽ ምእንቲ ክትመላለስ ኩሉ ሳዕ ንጸሎት ኣፍቅራ ጸሎት ዘየዘውትር ሰብ ካብቲ ዕውር ብርሃን ክርኢ ዘይኽእል ኣይፍለን እዩ በለ ጸሎት ዝተፈለዮ መንፈሳውነት ዓወት ዘይብሉ ውግእ ባሕሪ ዝደረቐ ዓሳ ቅልጽም ዘይብሉ ሰብነት ስር ዘይብሉ ጨንፈር ይመስል ሓደ ኣቦ ካብቲ ስጋ ብዘይ ነፍሲ ሞቲ ዝኾነት ከምኡ ከዓ ነፍሲ ብዘይ ጸሎት ሞቲ እያ ቅዱስ ዮሐንስ አፈወርቅ ኣብ ቅድሚ እግዚአብሔር ቃላት ንምጽባቕ ስለ ዘይቆንካ ክትጸልይ ከለኻ ብዝተሰበረ ልቢ ኣብ ቅድሚ ኣምላኽ ምዃንካ ደኣ እምበሪ መብዛሕ ቃላት ኣየጨንቃ ቅዱስ ዮሐንስ አፈወርቅ ከምቲ ውሉድ ምስ ኣቦኡ ዘዕልል ብጸሎት ምስ ልዑል እግዚአብሔር ኣዕልል ተዘራረብ ማሪሳቅ ጸሎት ናብ እግዚአብሔር እንጽጋዕላ ናብ መንግስተ ሰማያት እንጓዓዘላ መንገዲ እያ ሓደ ኣቦ ሰብነትካ ኩሉ ግዜ ንጸሎት ኣትጋሃያ ማሪሳቅ ሰብ ብዘይ ጸሎት ከምቲ ሰብ ብዘይ ኣምላኽ እዩ ቅዱስ ሙሴ ጸሊም ብዘይ ጸሎት ካብ ዝፍጸም ኣገልግሎት ንላዕሊ ብዘይ ኣገልግሎት ዝፍጸም ጸሎት ይበልጽ ኣብነ ሲኖዳ ሳልሳዊ ጸሎት ዘይጽሊ ሰብ ከምቲ ዝመጸ ዝዘርፎ ቅጥሪ ዘይብሉ ሃገር ይመስል እቲ ዘይጽሊ ድማ ዝተወሃቦ ጸጋ ይስእን ማሪሳቅ ዓሳ ካብ ማይ ምስ ወፀ ነዊሕ ክጸንሕ ከም ዘይኽእል ካብ ጸሎት ዝተፈለየ ሰብ ድማ ልክዕ ከምኡ ይመውት እዩ ኣባ ጳውሊ ሓደ ሰብ ብዘካ ብጸሎት ናብ ንስሓ ዝኣቱ ካልእ ማዕጾ ኣሎ እንተበለ እዚ ብሰይጣን ዝተታለለ እዩ ማሪሳቅ ሰብ ብዝጸለዮ መጠን ልቦንኡ ትሑት ይኸውን ማሪሳቅ ኣምላኽ ክዛረበካ እንተደሊኻ ኣንብብ ክትዛረቦ እንተደሊኻ ድማ ጸሊ ምድራዊ ሰብ ምስ ሰማያዊ ኣምላኽ ክዛረበሉ መሳልል ዘሎ መሳልል ጸሎት ተባሂሉ ይጽዋዕ ሊቅ አክስጢዮስ ልባዊ ጸሎት ብሓደ ክልተ መዓልቲ ኣይመጽን ጸላኢ ተዋጊኡ ጎይታ ኢየሱስ ክርስቶስ ኣብ ውሽጢ ልቦና ክሳብ ዝሓድር ነዊሕ ግዜ ጻዕሪ ይሓትት ቅዱስ ዮሐንስ አፈወርቅ ቤተ ክርስቲያን ብጸሎት እስጢፋኖስ ዝጠፍአ ጳውሎስ ረኸበት ሊቅ አክስንጢዮስ እቲ ብልቡ ዝዝምር ድርብ ይጸሊ ቅዱስ አግስጢኖስ ኣብ እዋን ሽግር መከራን ልዕሊ ኩሉ ካልእ ነገር ናብ እግዚአብሔር ተንበርኪካ ጸሊ ቅዱስ ማሪሳ ዘሶርያ ካብ ጎይታ እትደልዮ ነገር ክትሓትት ምስ እትደሊ ብዙሕ ኃጢአት ሰሪሐ እንሃለኹ ኣምላኽ ከመይ ገይሩ ጸሎተይ ክሰምዕ ይኽእል ከመይ ገይሩሲ ሕቶይ ክምልሰለይ ይኽእል ኣይትበል ንዚ ከምዚ ዓይነት ሓሳብ ቦታ ኣይትሃቦ እንታይ ደኣ ብምሉእ ልብኻ ናብ ጎይታ ተመለስ ብዘይ ምጥርጣር ደማ ሕተቶ ካብቲ ምሉእ ምሕረት ከዓ መልሲ ክልእኸልካ እዩ ንላዊ ሄርማን
ሓደ ሰብ እግዚአብሔር ጸሎቱ ክሰምዖ እንድሕር ደልዩ ቅድሚ ዝኾነ ይኹን ካልእ ጸሎት ብምሉእ ልቡ ስለ ጸላእቱ ክጽልይ ይግባእ። ከምዚ እንድሕር ገይሩ እግዚአብሔር ሰናይ ግብሩ ርኡ ንዝለመኖ ዘበለ ኩሉ ነገር ይሰምዖ። ኣባ ዜና ዮሃንስ ሓጺር ንጸሎት ክትቀውም ከለኻ ዝኾነ ነገር ቅዱስ ዮሃንስ ሓጺር ንጸሎት ክትቀውሙ እንከለኹም ቅድሚ ዝኾነ ነገር ቅዱስ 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 ሓያል ኣምላኽ ሰማይ ምድርን ምስጋናኻ ምሉእ እዩ በሉ። ብድሕሪኡ ኣብ ሓዱሽ ክዳንካ ዘደለኻዮ ክብሪ ኣብቅዐኒ ኣብ ምልኣትካ ተሰኪመ ዕዳ ከይኸውን ሓልወኒ። ኦ ኣምላኸይ ክፈልጠካ ሓግዘኒ ኣብ ውሽጢ ፍቕርኻ ክነብር ድማ ሃበኒ ብምባል ጸሊ። ኣብ መወዳእታ ጎይታናን መድሓኒናን ኢየሱስ ክርስቶስ ንቅዱሳን ደቂ መዛሙርቱ ዝመሃሮም ጸሎት ጸሊ። ከይሰልከኻ እግዚኦ መሐረኒ ክርስቶስ እናበልኻ ጸሊ። ብስም ቅዱሳኑ ክምሕረካ ከዓ ብእንተ እግዝእትነ ማርያም በእንተ ቅዱስ ሚካኤል በእንተ ቅዱስ ገብርኤል እናበልኻ ብኩለን ቅዱሳኑ ከይቋረጽካ ጸሊ። ቅዱስ መቃርዮስ ጸሎት ንነገራት ይልውጦም ኢለ ይኣምን ነይራ። ሕጂ ግና ጸሎት ንዓና ከም ዝልውጠና ንሕና ድማ ንነገራት ከም እንልውጦም ፈለጥኩ። ኢታይ ትሪዛ ፍረ ሸለል ምባል ሕማቕ እዩ፣ ፍረ ጸሎት ግና ብዙሕ ጸጋታት ኣለዎ። እዚ ከዓ ኩሉ ሳዕ ንጸሎት ዝነቅሕ ሰብ ስም ኣምላኽ ይጽውዕ። ስም ኣምላኽ ብዝጸውዖ ከዓ እከይ ስርሑ ይዕገት። ቅዱስ ኤፍሬም ሓደ እዋን ኣባ ቢሞን ንቅዱስ መቃርዮስ ክበጽሖ ምስ ከደ ከም ዝብሎ ሓቲትዎ ነይሩ። ኣቦና ሰብ ህይወት ክረክብ እንታይ ክገብር ኣለዎ በሎ። ቅዱስ ኣባ መቃርዮስ ክምልስ እንከሎ ዘውትር ምግብኻ ምግቢ ህይወት ዝኾነ ስም እቲ ቅዱስ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዘይ ምድካም ብጸሎት ጸዋዓዮ። ስሙ ኣብ ኣፍካ ጥዑም እዩ፣ ኣብ ታሕናካ መዓር ወለላ እዩ። ኩሉ ግዜ ምስ እትጸውዖ ነፍስኻ ትነጽህ ህይወት ድማ ትረክብ በሎም። ኣባ ዮሴፍ ስለ ኣባ ጳሚን ነቲ ካብ ኣባ ይስሐቅ ዝሰምዖ ዛንታ ብኸምዚ የዘንትዎ። ሓደ ግዜ ምስ ኣባ ጳሚን ኣብ ዝነበርኩሉ ግዜ ገጹ ብተመስጦ በሪሁ ተመልከትኩ። ካብ ጸሎት ተመስጥኡ ምስ ተመለሰ ኣብ ቅድሚኡ ተደፊአ ኣባ በጃኻ ኣበይ ከም ዝነበርካ ንገረኒ እናበልኩ ኣጽኒዐ ለመንኩዎ። ንሱ ከዓ ልቦናይ ምስ ቅድስቲ ድንግል ማርያም ጸኒሑ ኣብ እግረ መስቀል ኮይና እናልቀሰት ክትርአየኒ ጸኒሓ። ልክዕ ከም ናታ እናለቀስኩ ክነብር ተመንየ እየ በለኒ ይብል ኣባ ይስሐቅ። ኣባ ጳሚን ኩሉ ግዜ ብዛዕባ ስቕለት ክርስቶስ ክሓስብ እንከሎ ከም ናይ ድንግል ንብዓት መን መሃበኒ ይብል ነበረ። ካብዚ ኣባታዊ ምኽሪ እዚ ኣብ ጸሎት ክጽዋዕ ዘለዎ ስም ክርስቶስ ስም ኣምላኽ ምዃኑ ካብ ቃል ቅዱስ መቃርዮስ ንመሃር። ቤተ ክርስቲያን ከዓ ስም ክርስቶስ ዘውተር ካብ ጸሎታ ኣገልግሎታን ዘይተፈልዮ ህያው ስም እዩ። ብስም እግዚአብሔር ዝመጽእ ብሩክ እዩ። ማቴዎስ ወንጌል ምዕራፍ 21 ቁጥሪ 9 ከም ዝበለ ቅዱስ መጽሓፍ ቤተ ክርስቲያን ታቦት ብስም እግዚአብሔር ዝተሰመየ ማእከል ኣገልግሎት ዝኾነ ስም እዩ። ብሓጺሩ ኣገልግሎትን ህይወትን ንሱ እዩ። ምክንያቱ እዚ ስም ቅዱስን ኣንጽህን ፈዋስን ስለ ዝኾነ። ዮሃንስ ሓጺር ከተማ ጸላእቱ ክቆጻጸር ዝደሊ ንጉስ ኣቐዲሙ ምንጪ ማይ መእተዊ ምግቢ ጸላእቱ እዩ ዝቆጻጸር። ጸላእቱ ድሕሪ ምጽምኦም
ምጥማዮምን ኣእዳዎም ይህቡ። ጾር ነፍሲ ክነጥፍእ እተደሊና ድማ ብተመሳሳሊ መንገዲ ክንጥቀም ንኽእል። ሓደ ሰብ ብጸሎት ብጾምን ምስ ዝጸመድ ነቶም ጸላእቲ ነፍሲ ኢዶም ከም ዝሃቡ ዘደከሙን ይገብሮ። ለነፍሱ ኢዶም ከም ዝሃቡን ዘደኸሙን ይገብሮም ይብለና። ስለ ቅዱስ ቃሉ ናይ ቀልባል እግዚአብሔር ኣምላኽ ዝኸብረ ዝተመስገነ ይኹን። ሎማዓንቲ ብዛዕባ ጸሎት ቅዱሳን ኣቦታትና እዚ ይመስል ነይሩ። ኣብ ቀጻሊ ድማ ብዛዕባ ንስሓ ልብል ሒዘልኩም ክቕርብ እየ። እስካብ ሰላም ይጥንሕና። ወስብሐት ንእግዚአብሔር ወለወላዲቱ ድንግል ወለመስቀሉ ክብር ይኹን። ኣሜን።